ኦሪት ዘጸአት ምዕራፍ 24 ንሙሴ ኸዓ ንስኻን አሮንን ናዳብን አቢሁን ሰብዓ ካብ ዓበይቲ እስራኤልን ኮንኩም ናብ እግዚአብሔር ደይቡ ኣብ ርሑቕ ኮንኩም ድማ ስገዱ ሙሴ ኸዓ በይኑ ናብ እግዚአብሔር ይቕረብ ንሳቶም ግና ኣይቕረቡ እቶም ህዝቢ ኸዓ ምስኡ ኣይደይቡ በሎ ሙሴ ድማ መጺኡ ነቶም ህዝቢ ኩሉ ዘረባ እግዚአብሔርን ኩሉ ሕጋጋትን ነገሮም ኩሉ ህዝቢ ኸዓ በሓደ ደሃይ እግዚአብሔር ተዛረቦ ሁሉ ቃላት ንገብር ኢሎም መለሱ ሙሴ ድማ ንኩሉ ቃል እግዚአብሔር ጸሓፎ ንጽብሒቱ ኸዓ አንጊሁ ተንሲኡ ኣብ እግሪ እትኸረን መሰዊኢ ነቶም 12 ነገድ እስራኤል ድማ 12 ሓወልቲ ሰርሐ ካብ ደቂ እስራኤል ከዓ አጉባዝ ዝሓርር መስዋዕቲ ክስውኡ ካብ ዝራብዓት ድማ ንእግዚአብሔር መስዋዕቲ ምስጋና ከቕርቡ ሰደደ ሙሴ ድማ ፈረቓ እቲ ደም ወሲዱ ኣብ ጭሔሎታት ገበሮ ፈረቓ እቲ ደም ከዓ ናብ መሰዊኢ ነጸጎ ነቲ መጽሓፍ ኪዳን ወሲዱ ድማ ኣብ እዝኒ እቶም ህዝቢ አንበቦ ንሳቶም ከዓ እግዚአብሔር ዝበሎ ሁሉ ንገብር ንእዘዝ ድማ በሉ ሙሴ ኸዓ ነቲ ደም ወሲዱ ናብ ህዝቢ ነጸገሞ እቲ ደም ኪዳን እግዚአብሔር ብኹለን እዘን ቃላት እዚአን ምሳኻትኩም ዝገበሮ እንሆ በለ ሙሴን አሮንን ናዳብን አቢሁን ካብ ዓበይቲ እስራኤል ድማ ሰብዓ ኮይኖም ደየቡ ንኣምላኽ እስራኤል ከዓ ረአይዎ እቲ ትሕቲ እግሩ ድማ ብብሩህ ሰፊሮስ ከም እተገብረ ምድሪ ቤት ምጽራዩ ከዓ ከም ሰማይ ነበረ ኢዱ ናብቶም ሕሩያት ደቂ እስራኤል ኣይዘርግሐን ንሳቶም ሲ ንኣምላኽ ደኣ ረአዩ በልዑን ሰተዩን ከዓ እግዚአብሔር ድማ ንሙሴ ናባይ ኣብ ዝኸረን ደይብ ኣብኡ ከዓ ጽናሕ ጽላት እምንን እቲ ክትምህሮም ኢለ ዝጸሓፍክዎ ሕግን ትእዛዝን ክህበካ በሎ ሙሴን ኢያሱ ግልያኡን ድማ ተንስኡ ሙሴ ከዓ ናብ ከረን ኣምላኽ ደየበ ነቶም ዓበይቲ ድማ ናባኻትኩም ክሳዕ ንምለስ ኣብዚ ጽንሑና እንሆ ከዓ አሮንን ሁርን ምሳኻትኩም ኣለው ገለ ነገር ዘለዎ ናባታቶም ይምጻእ በሎም ሙሴ ድማ ናብ ከረን ደየበ ነቲ ኸረን ከዓ ደበና ኣጎልበቦ ክብሪ እግዚአብሔር ድማ ኣብ ከረን ሲና ተቐመጠ እቲ ደበና ከዓ 6 መዓልቲ ኣጎልበቦ በታ ሳብዐይቲ መዓልቲ ድማ ንሙሴ ካብ ማእከል እቲ ደበና ጸውዖ ትርኢት ክብሪ እግዚአብሔር ድማ ንዒንቲ ደቂ እስራኤል ከም ዝባላዕ ሓዊ ኮይኑ ኣብ ርእሲ ትኸረን ተራእየ ሙሴ ከዓ ናብ ማእከል እቲ ደበና ኣተወ ናብ ትኸረን እውን ደየበ ሙሴ ኣብ ትኸረን 40 መዓልትን 40 ለይትን ገበረ